ቀንዲ ተዋሳኢ ፊልምና ቻርልስ ሻይን ተባሃለ ኣብ መወዳእታ 30 ዝርከብ ሰብ እዩ። ቻርልስ ናይ ምህርቲ ምውዕዋዕ ሰብ ሞያ እንትኾን ሕጉስ ዝኾነ ሓዳርን ሓንቲ ምልክዕቲ ውላድ እውን ኣላቶ። ሓደ መዓልቲ እውን ቻርልስ ካብ ገዝኡ ሃፂፁ ንስርሑ ክኸድ እንተሓሰቦ ናይ ባቡር ካርነ እንተዓደገ ናብታ መዓልታዊ ናብ ስርሑ ዝመላለሰላ ባቡር ኣተወ። እቲ ተቆጻጻሪ እውን ወፂኡ ቲኬት ካበይ ኣሎ ኢሉ ንቻርልስ እንትሓቶ ቻርልስ እውን ሽዑ ቲኬት ገዚኡ ከም ዘይኣተወ ዘኪሩ ቅርሺ ወፂኡ ክህቦ እንትሓስብ ኮይኑ ግን ዋላ ሓንቲ ቅርሺ ኣብ ጅቡኡ ሰኣነ። ነዚ ኩነታት ብቐረባ ትዕዘብ ነበረት ሉሲንዳ ተባሃለት ካልእ ተሳፋሪት ናይቲ ባቡር እውን ኣነ ክፍለልካ ብምባል ነቲ ተቆጻጻሪ ቅርሺ ወፂኣ ሃበቶ። ቻርልስ እውን ጓል ስለ ዝኸፈለትሉ ተሰኪፉ ምስታ ዝኸፈለትሉ ሉሲንዳ ዕላል ጀመረ። ኣብ መንጎ ዕላሎም ከዓ ክልቲኦም ሰብ ሓዳር ከም ዝኾኑ ተዘራረቡ። ይኹን ዳ እምበር ክልቲኦም በዚ ኣጋጣሚ ምልላዮም ዝጸልእዎ ይመስሉን። ቻርልስ ስርሑ ኣዝዩ መጨነቕ እንትኾን ኣብ ገዙ ድማ ካልእ ጭንቂ እታ ንእስቲ ጓሉ ሕማም ሽኮርያ ነበራ። ብሰንኪ ዝንደቂ ከምዝን እውን ኣዝዩ ጽዕጽዕ ሓላፍነት ኣብ ርእሱ ነበሮ። ሉሲንዳ ድማ ኤቭሪ ፕራይስ ኣብ ተባሃለ ዓብይ ትካል ውሽጢ ከም መማኸሪት ወይ ድማ ኣሲስታንት ኮይና እያ ትሰርሕ። ንሃታ በዓል ገዛ እውን ኣብዚ ሓዋን ፃዕቂ ስራሕ ስለ ዝነበሮ ብሓዳራ ክንዲ ትሕጉስተ ነበረትን። ዋላ እኳ ክልቲኦም ሰብ ሓዳር ምዃኖም ተፈለጡ በብእዋኑ ምርኻቦም ግን ደው የበሉን ነይሮም። ብዛዕባ ህይወት ብዛዕባ ስራሕን ቤተሰብን ከምኡውን ካልኦት ዛዕባታት ናልዕሉ ብዝተረኸብዎ ቁፅሪ ይዕልሉ ነበሩ። ቻርልስ እውን ሕልፍ ሓሊፉ ናይ ሉሲንዳ ማሕበራዊ ሚድያታት ንኣለሸ ብዛዕባ ብዙሕ ከጻሪ ጀመረ። ብሓፈሻ ክልቲኦም ኣብ ህይወቶም ሕጉሳት ስለ ዘይነበሩ ካብቶም ነገራት መህደሚ መንገዲ ክደልዩ ጀመሩ። ኣብ ሓደ ለይቲ እውን ቻርልስ ናይ ጓል ኣላርም ካብ ደቃስዮ ባህርሮ እሞ ኣዝዩ ሰንቢዱ ተስአ። ተስኡ እውን ናብ ናይ ጓል ክፍሊ እንትኸድ ጓሉ ኣብ መሬት ወዲቓና እንቀጥቀጠት ረኸባ። ንሰበይቱ ብቕልጡፍ ፀዊዑ እውን መርፍኣ ምስ ወግእዋ ኣህዲኦም ክድቅስ ገበርዋ። ኣብ ዝቕፅል መዓልቲ ቻርልስ ንሉሲንዳ ብዛዕባ ናይ ጓሉ ፀገም ጥዕና ተዛረባ። ሕማማ ክንደየናይ ዝኣክል ኢኮኖሚ ናይ ገዝኦም ከም ዘዛብዐሎምን ብተወሳኺ እውን ንሃታ ናይ ሕክምና ማሽን ነቲ ገዝኦም ኣትሒዙ ከም ዝገዝኦ ተዛረባ። ካብዚ ብተወሳኺ እውን ንኣዝዩ ክባር ዝኾነ ሕክምናን መድሓኒትን ዝኾን ቅርሺ የዋህልሉ ከም ዘለውን ሕጂ ድማ ኣብ ዝቐረባ ሰሙን እቲ ቅርሺ ንሱ ከም ዝወሃቦም ተዛረባ። ብድሕሪኡ እውን ቻርልስ ናብ ሰበይቱ ደው ኢሉ ብስራሕ ምኽንያት ከምሽየ ብምባል ተዛረባ። እቲ ሓቂ ግን ንሱ ኣይኮነን። ቻርልስ ዝደልየ ምስ ሉሲንዳ ጽቡቕ ግዜ ንምሕላፍ እዩ። ድሕሪ ጻንሒት እውን ናብ ሓደ ዳመ ኣትዮም ሃንደበት ቻርልስ ንሉሲንዳ ከንፈራ ሰዓማ። ሓደ ናብ ሓደ ናብርሐ እውን ናብ ስምዒት ኣትዮም ክሰዓዓሙ ጀመሩ። ዘየኽእልን ኢልዎም እውን ዓራት ክደልዩ ታክሲ ሒዞም ጉዕዞ ጀመሩ። ሉሲንዳ ግን እዚ ነገር ተስተርፈና ብምባል ሓሳባ ለወጠት። ሃንደበት ግን ማዕድዮም ሓደ ሆቴል እንትሪኡ ሉሲንዳ ምጭካን ኣቢዋ ሓቢሮም ናብቲ ሆቴል ኣምርሑ። ኣብኡ እውን ዳግማይ ናብ ስምዒት ኣትዮም ክሰዓዓሙ ጀመሩ። ሃንደበት ግን ካብዚ መፅኡ ዘይተባሃለ ሓደ ጉሒላ ናብቲ ነበረሉ ክፍሊ ኣተወ። ቀፂሉ እውን ዘለዎም ኩሉ ንኽህብዎ ብምዝራብ ኣፈራሪሑ ኩሉ ነገሮም ተቐበሎም። ቻርልስ ግን ጀግና ክበሃል ነቲ ሰራቐ ሓኒቆ ክሕዞ ክብል እቲ ሰራቐን ቻርልስ ኣብ ዘይኹን ቦታ ወቂዑ ደቆ። ብድሕሪኡ እውን ሉሲንዳ ክዳና ቀዲዱ ይጋሰሳ። ኣብ መወዳእታ እውን እቲ ሰራቒ ድላዩ ድሕሪ ምግባር ካብቲ ክፍሊ ወፂኡ ኸደ። ቻርልስ እውን ካብ ዝወደቐሉ ምስ ተስአ ሉሲንዳ ብፍርሕን ሕፍረትን ስምዒት ተዋሒጣ ኣብ ጫፍ እቲ ዓራት ኮፍ ኢላ ረኣያ። የቕረታ ሓቲቱ እውን ናብ ፖሊስ ክድውል ቴሌፎን ኣልዕለ። ሉሲንዳ ግን ስድራይ ክፈልጡ ይኽእሉ እዮም ሕደግ ናብ ገለ ትደውል ብምባል ነቲ ቴሌፎን ምድዋል ዶ ከብሎ ተዛረበቶ። ቅድሚ ደቃይቕ ተሃንጢኦም ናብቲ ሆቴል ከም ዘይኣተው እውን ኣብ መወዳእታ ስምዒቶም ተኸሊፉ ብሕፍረት ካብቲ ቦታ ወፁ። ቻርልስ እውን ገዙ ኣትዩ ነብሱ እናተሓፀበ እንተሎ ቴሌፎኑ ክትፅውዕ ጀመረት። እቲ ደዋሊ እውን እቲ ናይ ዓንተወ ሰራቂ ልራሽ ነበረ። ልራሽ ከዓ ንቻርልስ $20,000 ከምፃሉ እንተዘይኮይኑ ግን እቲ ምስ ሉሲንዳ ዝገበሮ ጉድ ሓንቲ ዘይትረፈ ንሰበይቱ ከም ዝዛረበሉ ብምዝራብ ኣፈራርሖ። ቻርልስ እውን ካልእ ዝኾነ ኣማራፂ ስለ ዘይነበሮ በቲ ሓሳቡ ተሰማምዐ። ንፅባሒቱ እውን ቻርልስ ናብ ናይ ሉሲንዳ ቤት ፅሕፈት ከይዱ እቲ ልራሽ ተባሃለ ሰራቂ ቅርሺ ኣምፀለኢሉ ይህውኸኒ ስለ ዘሎ ነቲ ነገር ናብ ፖሊስ ክሕብር ኣለኒ ብምባል ተዛረባ። ሉሲንዳ ግን ኣይ ናብ ፖሊስ ኣይትኸይድ፣ ሃንደበት እቲ ጉዳይ ናብ ናይ ስድራይ እዝኒ ተበፂሑ ክዋረድ እየ፣ ኩሉ ነገረይ ክስእን እየ ብምባል ተዛረበቶ። ወሲኻ ድማ ካብ ሕጂ እውን ናተይ ናሃትካን ነገር እኺልሉ እዩ ብምባል ምፍላዮም ተዛረበቶ። ቻርልስ እውን ናብቲ ሽዑ ምሸት ዋላ እኳ ንብዙሕ ዓመታት ንጓሉ ኢሉ ቅርሺ ከዋልል ተጸንሐ ኮይኑ ግን እቲ ዝገበሮ ጉድ ወፂኡ ከይዋረድ ብምፍራሕ $20,000 ብምሓዝ እቲ ሰራቂ ንዓና ብዝበሎ ቦታ ኸደ። ኣብኡ እውን
ዴክስተር ተባሃለ ሰብ ረኺቡ ናብቲ ልራሽ ተባሃለ ሰራቂ ሒዝዎ ይኸይድ። ቻርልስ እውን ነቲ ዝሓዘ ቅርሺ ብምሉእ ሂብዎ ተመልሰ። ንጽባሒቱ እውን ኣብ ስራሕ ቦትኡ ቻርልስ ምስ ዊንስተን ተባሃለ መሳርሕቱ ንዓለለ እንተሎ ቻርልስ ዘጓነፎ ኩሉ ንዊንስተን ተዛረቦ። ምሸቱ እውን ዳግማይ ቻርልስ ካብቲ ሰራቂ ልራሽ ይድወለሉ እሞ ልራሽ $100,000 ካብኡ ከም ዝደልን ኣብ ሓፂር እዋን እውን ከም ጻል ተዛሪቦ ፈራረሖ። ቻርልስ እውን ሕጂ ዋላ ሓንቲ ዝተረፈ ቅርሺ ከም ዘየለ ክርድኦ እንትፍትን ልራሽ ግን እቲ ሓድሽ ዝቀየርካዮ ቁፅሪ ቴሌፎን ይኹን ናይ ገዛኻ ኣድራሻ ጽቡቕ ጌረ ፈሊጦ እየ እንትብሎ ቻርልስ ሰንቢድ ናብ ገዛ ምርሐ። ኣብኡ እውን ልራሽ ምስ ቻርልስ ሓቢረ ዝሰርሕ ሰብ እየ ሕጂ ድማ ኮንትራት ክፈርሞ የመጽየ ብምባል ኣብ ገዙና ተጸብየ ነበረ። ቻርልስ እውን ኣብ ውሽጢ ገዝኡ ንልራሽ ምስ ረኣዮ ኣዝዩ ሰንበደ። እንተይደለየ እውን ብግዲ ነቲ ናይ $100,000 ኮንትራት ፈረመ። ድሕሪ $100,000 ግን ናብ ጥቓ ሰበይቲ ይትበጽሐን ኢሉ ንልራሽ ብሓውሲ ፍርሒ ተዛረቦ። ኣብ ዝቕጽል መዓልቲ ቻርልስ ንጠበቓኡ ጄሪ ብዛዕባ እቲ ነገር ተዛሪቡ ከመይ ብመልክዕ ሕጊ ነቲ ነገር ክፈትሖ ከም ዘለዎ ሓተቶ። ጄሪ ግን ነዚ ነገር ክትገብር ትኽእል እቲ ገበነ ተፈጸመሉ ምሸት ጥራሕ እዩ። ኮይኑ ግን ሕጂ ዋላ ሓደ መረዳእታ ስለ ዘይብልካ ንልራሽ መኽሳስ ኾነ ናብ ሕጊ ምኻድ ገለ ጥቕሚ የብሉን ብምባል ተዛረቦ። ቀፂሉ እውን ብሕታው ዘለዎ ኣማራጺ ሉሲንዳ ከም ዝኾነት ተዛሪቡ ንዓዓ ዝገበረ ጌር ንክትሕግዞ ንኽማሕፀና ምእንታን ተዛረቦ። ኣብ ዝቕጽል እውን ቻርልስ ናብ ሉሲንዳ ኸይዱ ዘለዎ ሕማቕ ኩነታት ከርዳእ ዋላ ተፈተነ። ሉሲንዳ ግን ኣብ ትሽዑ ምሸት ቻርልስ ክጋሰሳ እንተሎ ከም ዝጠነሰትን ነቲ ጽንሲ ከም ዘወረደቶን ሕጂ ኸኣ ናይ ባዕላ ጸገማት ናሓየልዋ ስለ ዝኸዱ ነቲ ጉዳይ ናብ ሕጊ ወሲዳ ቤተሰባ ብዛዕባ እቲ ነገር ክፈልጡ ከም ዘይትደሊ ተዛረበቶ። ቻርልስ እውን ኣብ መወዳእታ ዘመኸሮን ዝሕግዞን ሰብ ምስኣነ ዳግማይ ነቲ መሳርሕቲ ዊንስተን ረኺቡ ብዛዕባ እቲ ነገር እንታይ ክገብር ብምባል ገለ ምኽሪ ክልግሰሉ ሓተቶ። ዊንስተን እውን ሓደ ክገብሮ ዝኽእል ነገር ተሃለወ ቅድሚ ሕጂ ዝወሰደሎም $20,000 ስለ ዘሎ ሕጂ ኸኣ $10,000 ሂብና ነፈራርሓዮ ብምባል ተዛረቦ። ቻርልስ እውን ካልእ ገለ ኣማራፂ ስለ ዘይነበሮ በቲ ሓሳብ ተሰማሚዑ ናብ ተቋፀርዎ ቦታ ኸዱ። ኣብኡ ምስ በጽሑ እውን ዊንስተን ሽጉጥን ካራን ኣውፅአ። ኣብዚ መንጎ ግን ሃንደበት ሽጉጥ ይትኮስ እሞ ዊንስተን ርእሱ ተወቂዑ ሕይወቱ ሓለፈት። ልራሽ እውን ሽዑ ንሽዑ ናብታ መኪና መፅኡ ነቲ ቻርልስ ሒዝዎ ነበረ ቅርሺ ሕዲጉ ናይ ሰብ ደም ኣብ መንጎና ካልእ ሳልሳይ ወገን እቲኻ ኣለኻ ባዕልኻ ትፈልጥ ኢሉ ወኸደ። ንጽባሒቱ ኣብ ስራሕ ቦታ እውን ቻርልስ ነቲ ናይ ትካል ኣካውንታንት $10,000 ንምህርቲ መወዓውዒ ከም ዝኸፈለ ተዛረቦ። ኣብዚ መንጎ ሓደ ፍራንክሊን ተባሃለ መርማሪ ናብቲ ቤት ጽሕፈት ኣተወ። ፍራንክሊን እውን ቻርልስ ኣኮ ሰበይቱ ምዃኑ ተዛሪቡ ብዛዕባ እቲ ናይ ትማሊ ምሸት ነገር ሓተቶ። ኣብዚ መንጎ እውን ልራሽ ናብ ቻርልስ ደው ኢሉ ዕላሎም ዶ ኣበሎ ንሉሲንዳ ከም ዝኸተራን ነቲ ዝበሎ $100,000 ኣብ ውሽጢ 20 ደቂቃ ሒዙሉ ዘይመጽእ እንተኾይኑ ንሉሲንዳ ከም ዝቐትላን ንሰበይቱ እውን እቲ ኩሉ ጉድ ከም ዝዛረበሉ ሓበሮ። ቻርልስ እውን ብቕልጡፍ ናብ ባንክ ኸይዱ ነቲ ተባሃለ ቅርሺ ሒዙ ናብቲ ተኣዘዞ ቦታ ኣምርሐ። ናብኡ ምስ ኣተወ እውን ዴክስተር ኣብ ልዕሊ ሉሲንዳ ሽጉጥ ኣልዒሉ ጸንሐ። ቻርልስ እውን ነቲ ቅርሺ ንልራሽ ምስ ሃቦ ልራሽ ካብ ሕጂ ከም ዘይጸግመሉን ናብ ጥቕኡ ከም ዘይበጽሕን ተዛረቦ። ሉሲንዳ እውን መሐከም ጓልካ ብሰንከይ ስለ ዝሰኣንካ ይቅርታ ብምባል ዝሕንዝሕ ነበዐት። ቻርልስ እውን ሕጂ ኻ ኩሉ ሻቕሎት ነፃ ወፂእ ኣለኹ ጸገም የብሉን እቲ ዘድሊ ነገር ሕጂ ኩሉ ሰላም ምዃን እዩ ብምባል ተዛረባ። ምሸቱ እውን ሰበይቱ እቲ ንልዕሊ 7 ዓመት ዘዋህለልዎ ቅርሺ ናበይ ከም ዝኸደ ሓተተቶ። ቻርልስ እውን ልዕሊ ዝነሓሰወ ክቐጽል ስለ ዘይኽእሎ ኩሉ ነገር ንሰበይቱ ርድኣ። ሰበይቱ እውን ሰማዕቶ ነገር ብምሉእ ምእማን ኣበያ። ቻርልስ ኣብ መወዳእታ ኩሉ ነገር ንፖሊስ ንምፍላጥ ናብ መደበር ፖሊስ ክኸድ ወሰነ። ፈለማ ግን እቲ ነገር ንሉሲንዳ ክፍልጥ ኢሉ ናብኣ ኸደ። ኣብኡ እውን ነታ ሪሴፕሽኒስት ምስ ሓተታ ሉሲንዳ ስራሕ ቅድሚ ሰሙን ከም ዝሓደገቶ ተዛረበቶ። ናብ ናይ ሉሲንዳ ገዛ ኸይዱ እውን ቸክ እንትገብራ እቲ ገዛ ካልእ ሰብኣይን ሰበይትን ከም ዝተኻረይዎ ዝተውዕለ። በቲ ነገር እውን ተደናጊሩ ካብቲ ኣፓርታማ ወፀ። ካብኡ ወፂኡ እውን ናብ ባቡር ክኣቱ ክብል ሉሲንዳ ካብታ ባቡር ናወፀት ረኣያ። ከይዱ ክዕላ ክብል እውን ሓደ ቢዝነስማን ዝመስል ሰብ ቅድሚኡ መፅኡ ናዕለሉ ምስ ሉሲንዳ ተተሓሒዞም ከዱ። ቻርልስ እውን ክከታተሎም ጀመረ። ሉሲንዳ እውን ምስቲ ሰብኣይ ተፈላልያ ምስ ሓደ ካልእ ሰብኣይ እናተራኸበት ምስ ረኣያ ግን ቻርልስ ዝረኣዮ ነገር ምእማን ኣብዮ። ሉሲንዳ ምስቲ ልራሽ ተባሃለ ጉሒላ ተሓዋቒፋ እናተሰዓዓመት ረኣያ። ለካ እቲ ኩሉ ዝኾነ ብመሰረት ናሃቶም ትልሚ ከም ዝኾነ ተረድአ። ሉሲንዳን ልራሽን እውን ሓቢሮም ዝሰርሑ ሰባት እንትኾኑ ቅርሺ ይህልዎም እዩ ኢሎም ዝሓሰብዎም ሰባት
ናጽመዱ ንቻርልስ ብዝሰረቕዎ መንገዲ ናብ ሆቴል ናተው እዮም ስርሖም ዝሰርሑ። ቻርልስ ብቁልጥፍ ነዚ ጉዳይ ንጠበቑ ምስ ኣፍለጦ እቲ ጠበቑ ሕጂ ነዚ ጉዳይ ናብ ሕጊ ክወስድዎ ተፈቲኖም እኹል መረዳእታ ስለ ዘይብሎም እቲ ቅርሺ ተመላሳይ ተዝኾነ እኳ ንባዕሉ ናብ ኢዱ እንተይኮነስ ናብ መንግስቲ ኣታዊ ከም ዝኾነ ሓበሮ። ቻርልስ እውን ድሕሪዚ ዋላ ሓደ ክሕግዞ ዝኽእል ነገር ከም ዘየለ ተረዲኡ ነቲ ጉዳይ ብባዕሉ ክዋፅኦ ወሰነ። ድሕሪዚ እውን ሉሲንዳ ናብ ዝኣተወትን ኣተወ ክከታተላ ጀመረ። ሉሲንዳ እውን ምስቲ ቀጻላይ ግዳይ ናብ ቀጻላይ ዝተለመቶ ወዲታ ክተስምር ናብቲ ንሳን ቻርልስን ኣትዮም ዝነበሩ ሆቴል ኣተወት። ቻርልስ እውን ተይረኣይዎ ደድሕሪኦም ናሰዓቦም ነበረ። ድሕሪ ጻንሒቱ እውን ዴክስተር ነቲ ሪሴፕሽኒስት ናይቲ ሆቴል ቅርሺ ክውል ኣቢሉ ሃቦ። ኣብዚ እዋን ቻርልስ ንሉሲንዳ ዝሓዘዎ ናይ ዓራት ቁፅሪ ሰሚዑ ስለ ዝነበረ በተስካላ ገጽ ጎዩ ቀልጢፉ ናብ ኣብ ጥቓ ክላስ ዘላ ካልእ ክፍሊ ኣትዩ ተሓበአ። ድራሽ እውን ከምቲ ዝለመዶ መፂዩስ ካብ ዝህውኽ ኣብ ውሽጢ ኮይኑ ተሓቢኡ ሽሊኹ ክርኢ ጀመረ። ኣብ መወዳእታውን ድራሽ ናብቲ ክፍሊ እንትኣቱ ቻርልስ ብድሕሪኡ ሃንደበት መፂኡ ምስ ወቕዖ ናይ ሉሲንዳ መታለልነት ነቲ ምስኣ ነበረ ወዲ ተዛረቦ። ሉሲንዳ እውን ነዚ ዋላ እንተኸሓደት ቻርልስ ግን ኩሉ ነገር ከም ዝበፅሐሉ ሓንቲ ተይትረፈ ተዛረባ። ድራሽ እውን ወዲቕዎ ካብ ዝነበረ እንትስእ ሉሲንዳ ናይ ቻርልስ ገንዘብ ክምልሰሉ ተዛረበቶ። ድራሽ ግን ንሱ ፈጺሙ ዘይሕሰብ ነገር እዩ ብምባል ተዛረባ። ሽጉጥ ኣውፂኡ ክትኩስ ክብል ድራሽ እንተይሓሰቦን ሉሲንዳ ተኪሱ ወቕዓ። ዴክስተር እውን ድምፂ ተኹስ ሰሚዕና ጎይ ናብቲ ክላስ መጸ። ድራሽ እውን ናብቲ ሉሲንዳ ሒዛቶ ዝመጸት ግዳይ ደጋጊም ብምትኳስ ቀተሎ። ካብኡ እውን ናብ ቻርልስ ክትኩስ ክብል ዓረር ወድአ። ኣብዚ መንጎ እውን ዴክስተር ነቲ ማዕጾ ሰይሩ ክኣቱ ክብል ቻርልስ ግን ነቲ ማዕጾ እንትሕዞ ዴክስተር ኢድዩ ቃዕሞ ሒዝዋ ነበረት ሽጉጥ ትወድቕ። ኣብዚ እዋን ቻርልስ ነታ ሽጉጥ ኣልዒሉ ንሉራሽ ወቕዖ። ዴክስተር ግን ዝገበረ ገይሩ ናብቲ ክፍሊ ምስ ኣተወ ቻርልስ ንዕዑ እውን ተኪሱ ወቕዖ። ድሓር እውን ናብቲ ከባቢ ፖሊስ መፂኡ ብዛዕባ እቲ ኩነታት እንትሓትት ቻርልስ ድምፂ ሽጉጥ ሰሚዑ ናብቲ ቦታ ከም ዝመፀን ካልእ ግን ዝፈልጦ ተኣምር ከም ዘየለ ተዛረበ። እቲ ፍራንክሊን ተባሃለ መርማሪ እውን ይመጽ እሞ ነንባዕሎም እዮም ተቓቲሎም ብምባል እቲ ጉዳዩ ዓፀውዎ። ቻርልስ እውን እንታሕቲ ምስ ወረደ ሉራሽ ሒዝዎ ነበረ ናይ ባዕሉ ቅርሺ ዝሓዘ ሳንጣ ይረክብ እሞ ከፊቱ እንትሪኦ እቲ ናሃቱ ቅርሺ እንተይተተንከፈ ምስ ረኸቦ ሒዝዎ ኸደ። ኣብ ዝቕፅል መዓልቲ እውን ቻርልስ ናብ ስርሑ ምስ ኣተወ ንኣድቨርታይዝ ኢሉ ብዘውፅኦ $10,000 ምኽንያት እቲ ኣካውንታንትን እቲ ናይ ትካል ሓላፍን ንቻርልስ ከሰስዎ። ሕጊ እውን ንቻርልስ ፈረደሉ። እቲ መቕጻዕቲ እውን ኣብ ውሽጢ ቤት ማእሰርትን ዘለዉ እሱራት ንኸምህር ነበረ። ሓደ እዋን እውን ቻርልስ ናይቶም እሱራት ጥራዝ እናርኣየ እንተሎ ዝፈልጦ ናይ ኢድ ጽሑፍን ናይ ባዕሉ ታሪኽ ህይወትን ረኸበ። ብድሕሪኡ እውን ናብ ላውንደሪ ናይቲ ቤት ማእሰርትን ትኸድ እቲ ሞይቱ ተባሃለ ድራሽ ሽጋራናት ክኸረኸቦ። ቻርልስ ንምምሃር እዚ ቤት ማእሰርቲ ዝመረጸሉ ንዕዑ ሕነ ንኽፈዲሉ ከም ዝኾነ ተዛሪቡ ካረ ኣውፂኡ ድራሽ ወጊኡ ቀተሎ። እዚ ነገር ገይሩ እንትወፅእ እውን እቲ ፍራንክሊን ተባሃለ መርማሪ ረኸቦ። ፍራንክሊን እውን ዋላ እኳ ቻርልስ ዝገበሮ ኩሉ ሕድሕድ ነገር ተፈለጠ ናይ ወዲ ሓው ደም ሕነ ክፈዲሉ ግን ኩሉ ከም ዘይፈለጠ ኮይኑ ሱቕ መረጸ። ቻርልስ እውን እዚ ነገር ምስ ተረድአ ብዘይካ ክልቲኦም ካልእ ዋላ ሓደ ተሓቂ ዝፈልጥ ሰብ ስለ ዘየለ ክሃድእ ጀመረ። ኣብ መወዳእታ እውን ቻርልስ ናይ ፍርዲ ግዜ ወዲኡ ናብ ሰበይቱን ጓሉን ተመልሰ። ኣብኡ እውን እታ ንእስቲ ጓሉ ሕጉስትን በዓልቲ ሙሉእ ጥዕናን ኮይና ናብ ትምህርታ እናኸደት ዘላ ንሪኣ። ፊልምና እውን ኣብዚ ይውዳእ። ክቡራት ተኸታተልቲ ሲኒማና ናይ ሎማዓንቲ መደብና እዚኣ ትመስል ነይራ። ፈቲኹም ክትኮኑ ተስፋ ይገብር። ሰብስክራይብ ገበርኩም ዛሊኹም ጁን ሰብስክራይብ ብምግባር ቤተሰብ ይኹኑ። እስካብ ቀጻላይ መደብ ንረኸብ። ንፅሕ ሰብ የለና።